ኣብ ማኔጅመንት ዝመሃሩ ሎሚ ብዛዕባ ቲም እዮም ዝመሃሩ እምበር ብዛዕባ ውልቀ ሰባት ኣይመሃሩን እዮም። ሓደ ውልቀ ሰብ መፂኡ በፍንጭኡ ስሒብዎ ነቲ ገመል ኣብ ድላይ ዝኸይድ፣ እዚ ናይ ቀደም እዩ። ማኔጅመንት ናይ 50ታት ወይ ቅድሚኡ ዝነበረ እዩ። እዚ ዳሕራይ ዝመፀ ማኔጅመንት ብጋንታታት ጥራሕ እዩ ዝሓስብ። እዚ ህዝባዊ ግንባር ክገብሮ ዝፈተነ ኸዓ ወንን ተወፋይነትን ኣበይ ይምስረት? መሰረት ናይዚ ንብሎ ዘለና ታሪኽን መሰረት ናይዚ ምዕባለ ንብሎ ዘለና ሲ መሰረቱ ኸ ኣበይ ኢሉ ሓትት ኣሎ። መሰረቱ ኸዓ ከምቲ ሰብኣይ ዝብሎ ዘሎ ሓደ እቲ ጸጋታት፣ ምሳና ዘሎ ጸጋታት እዩ። ጸጋታት እዚ ሰብ እዩ። ጸጋታት እዚ፣ እዚ ባህርያዊ ጸጋታት ንብሎ ባሕሪ፣ መሬት፣ ጂኦግራፍ፣ ወርቂ፣ ብሩር፣ ኩሉ ጸጋታት እዚ ኢንዶውመንት። እቲ ካልኣይ ከ እንታይ እዩ? ናቹራል ኢንቫይሮንመንት። ናቹራል ኢንቫይሮንመንት እዚ ባህርያዊ ዝኾነ ኣከባቢ ንብሎ ውፅኢት ናይ ምንታይ እዩ? ውፅኢት ናይ ምንታይ እሱ? ሓደ ጥምረት ህዝባዊ ግንባር እንድሕር ኣልዒልኩም ክትዛረቡ ኮንኩም ህዝቢ ኤርትራ መጀመርያ ዝመፅእ ኢንቫይሮንመንት ክትዛረብ ከለኻ፣ ብፍላይ ናቹራል ኢንቫይሮንመንት ክትዛረብ ከለኻ መጀመርያ ዝመፅእ ጥምረት እዩ፣ ውሽጣዊ ጥምረት፣ እቲ ኢንተርናል ኢንቴግሬሽን ንብሎ እዩ መጀመርያ ዝመፅእ እዚ። እቲ ካልኣይ ከዓ ንነብስኻ ከምዚ ጌርካ ምስ ጠመርካ ኤክስተርናል ኣዳፕት ትገብር፣ ኣዳፕቴሽን ይመፅእ። ማዕረ እቲ ጥምረት ናትካ ኢኻ ንስኻ ኣዳፕት ትገብር። የለን ፋሕ ዝበለ ድሕር ኮይኑ ኣዳፕት ክገብር ኣይክእልን እዩ፣ ወይ ከዓ ምስ ከባቢኡ ክገጥም ኣይክእልን እዩ፣ ወይ ከዓ ኣብ ከባቢኡ ክስኳዕ ኣይክእልን እዩ። ስለዚ እቲ ቀዳማይ ባህርያዊ ጸጋታት ፍሉጥ እዩ። ካብ ሰብ ጀሚርካ እቲ ዝበለጸ ሰብ ኣለዎ ኤርትራ፣ ካልእ ከዓ መሊእዎ ባሕሪ ኣለዎ፣ 300 ደሴታት ኣለዎ፣ መወዳእታ ዘይብሉ ድሕሪ ሕጂ መጽናዕቲ እንዳገበረ ዝፈልጦ ጸጋታት ኣለዎ። ንዑ ክገብሩ እዮም በዓል ሃብተኣብ ኮፍ ኢሎም ዝውዕል ዘለዉ። እዚ ጸጋታት እዚ እንድሕር መጺኡ ኣብ መወዳእታ ሙሉእ ጸጋታት ከም ዘለና ከዓ ስእልና ክመጸና እዩ። ቀደም ኤርትራ እዚ እንታይ ኣሎ? ሽዋ ይለምለም እምበር ኤርትራ እንታይ ኣሎ ብጀካ ኣንበጣ? ኤርትራ እንታይ ኣሎ ብጀካ ኣንበጣ? በጃኻ ጽምም። እቲ ኤርትራ ሓንቲ ከም ዘይብሉ ወሲድካ ምዝራብ ልሙድ እዩ። እቲ ፖለቲካ ናይ ኢትዮጵያ ከዓ ሓይሉ ኣብኡ እዩ ነይሩ። እቲ ካልእ ከ ከምዘን ኣባጊዕ ሳዕሪ ጥራሕ ዝፈልጥ ናይ ላዕሊ፣ ናይ ታሕቲ ዘይፈልጥ፣ ናይ የማን ናይ ጸጋም፣ ሽዋ ደኣ ለምለም እንድዩ። ሽዋስ ለምለም ኮዩ። ዓድና ደኣ ምስኪና እንታይ ኣሎ? እንታይ ኣሎ ዓድና? ባእ። በንጻሩ እዩ። ኤርትራ ዘለዎ ጸጋ ዝወሓደ ሰብ ኣሎ፣ ካብ ዓቕሙ ንላዕሊ ከዓ ጸጋታት ኣሎ። ካብ ሰብ ጀሚርካ እቲ ዝጸንዐ ሰብ እዩ። ሓደ ን20 ሰብ ዝዋጋእ ሰብ እዩ። ኣብ ዝኾነ ቤት ትምህርቲ ኣትዩ ቀዳማይ ክወፅእ ኤርትራዊ ንቡር እዩ። ደቡብ ኣፍሪቃ ስደዶ፣ ካልእ ስደዶ። እንታይ ሓድሽ ነገር ኮይኑ ዳ? እቲ ካልኣይ እቲ ኢንቫይሮንመንት ዝበሃል ንሱ ውፅኢት ናይ ምንታይ እዩ? መጀመርያ ጥምረት ናይ ነብስኻ እዩ። ኣወዳድባኻ ድዩ፣ ንቕሓትካ ድዩ፣ ካልእካ ተዛረብና ጥምረት። መወዳእታ እዚ ጥምረት እዚ ከዓ ኤክስተርናሊ ኣዳፕት ክትገብር የኽእለካ። ጽቡቕ ጥምረት ኣለካ፣ ኣብ ዝኾነ ኢንቫይሮንመንት ኣዳፕት ክትገብር ትኽእል ኢኻ። ሕማቕ ጥምረት ኣለካ ከዓ ኣዳፕት ክትገብር ኣይትኽእልን ኢኻ። ክሳዕ ትረዳዳእ ጥራሕ ግዜ ይወስደልካ። እዚ ሰብኣይ ነዚ ገጽዎ። ነፍሲ ወከፍ ሃገር ናቱ ታሪኽ ኣሎ፣ ናቱ መስመር ናይ ምዕባለ ከ ኣለዎ። እዚኦም ከዓ ብምንታይ እዮም ዝውሰኑ ወይ ብምንታይ እዮም ተቐሪጾም ዘሎ ወይ ኣብ ምንታይ እዮም መሰረት ዝገብሩ? ሓደ ኣብ ጸጋታት፣ ባህርያዊ ጸጋታት፣ ካልኣይ ከዓ ክሳዕ ክንደይ ብቕዓት ከም ዘለና ኣብቲ ኢንቫይሮንመንት ኣዳፕት ክንገብር ወይ ከዓ ኣካል ናይቲ ኢንቫይሮንመንት ክንከውን። ከም ኤርትራ እንድሕር ርኢናዮ ነዚ ዳርጋ ዝሓለፍናዮ፣ ዝረብረብናሉ፣ ዝገበርናዮ ስለ ዝኾነ ብዙሕ ኣየጠራጥረናን እዩ። ሰብኣይ እዚ ግን ሓደ ካብቶም ዓበይቲ ፈላስፋታት እዩ። ምዕባለ እንታይ? ከመይ ኢሉ? እንታይ? ሃገራት ገለ? ቀላል። ከም ሓደ ፊሎሶፈር ብዙሕ መጻሕፍቲ እዩ ጽሒፉ ኣብ ፊሎሶፊ። ፊሎሶፊ ከዓ ጽቡቕ እዩ። ፊሎሶፊ እንታይ እዩ? ዋላ ሓንቲ። ፊሎሶፊ ሳይንስ ኣብዚ ኣሎ፣ ማሪት ከዓ ኣብዚ ኣሎ፣ ሃይማኖት ድዩ ገለ ድዩ በዚ ኣሎ፣ ስነ ሓሳብ ሃይማኖት በዚ ኣሎ። ኣይራኸቡን እዮም እዚኦም። ኣብ መንጎኦም ዘሎ ቦታ ፊሎሶፊ እዩ ዝዓጽዎ። በዚ ሳይንስ፣ በዚ ከዓ እምነት፣ ኣይዲዮሎጂ፣ ማሪት ኩሉ። ነዚ ክልተ እዚኣ ደላግበን ወይ ዝዓጽዎ ነዚ ቦታ እዚ ዝዕንትረሉ ኣብ ማእከል ኮይኑ ፊሎሶፊ እዩ። እዚ ሰብ እዚ ብዙሕ መረዳእታ ብዛዕባ መንፈሳውን ኣካላውን ስለ ዘሎ ነዚ መግለጺ እዚ ከምጽኦ ዳርጋ ክኢሉ። ጽቡቕ መግለጺ። ካልኦት ፈላስፋታት ኮለል ይብሉ እዮም፣ ይገልጽዎ እዮም። እዚ ግን ብሓጻር ቃል ጥራሕ እዩ ገሊጽዋ። እዚ ንመስመር ምዕባለ ሃገራት ዝገልጽ ሓፈሻዊ ኣምር ከም መሰረት ተወሲዱ፣ ቀጺልና ነዚ ከመይ ኢሉን ስለምንታይን እዩ እቲ መወዳእታ ቀዳማይ ዝኸውን ዝብል ንምርዳእ ነዞም ስዒቦም ዝግለጹ ሰለስተ ረቋሒታት ሓደ ብሓደ ምርኣይ ደቂቕ ምርኣይ የድልየና። ደሓን ነዚኦም ክንፈልጦም ሲ ሰለስተ ነገር ምርኣይ የድልየና ይብል ኣሎ። እቶም ሰለስተ ነገር፣ ቀዳማይ ፖለቲካዊ ባህርያት ኣከባቢ ራብዓይ ዓቢ ዝላ። እዚ ኣቲናዮ ዘለና ካብ 91 ሲ ፖለቲካዊ ባህርያቱስ እንታይ እዩ ዝመስል? ፖለቲካዊ ባህርያቱስ እንታይ እዩ ዝመስል? እንታይ ይመስል እዚ ኣቲናዮ ዘለና? እቲ ቀደም ርኢናዮ ኢና ጸልማት እዩ፣ እቲ ዳሕራይ ርኢናዮ ኢና ውግእ እዩ። እዚ ኸ እንታይ ይመስል? ፖለቲካዊ ባህርያት ኣከባብን ራብዓይ ዓቢ ዝላ፣ ቀዳማይ መድረኽ ራብዓይ ዓቢ ዝላ፣ እቲ ኣብ ዞባና ብሓፈሻ፣ ኣብ ኤርትራን ሱዳንን ኢትዮጵያን ሶማልን ከኣ ብፍላይ፣ ድሕሪ ምዝዛም ካልኣይ ውግእ ዓለም ኣብ ከባቢ 45 ጀሚሩ ክሳብ መወዳእታ 1950ታት ብሕቡራት መንግስታት ኣሜሪካን እንግሊዝን ዝተሓንጸጸ ስትራተጂን ካርታታትን እናኣብቅዐ ዝኸይድ ዘሎን፣ መተካእትኡ ከኣ ኣብዘን ዝሓለፋ 25 ዓመታት ንብምሉእ ቀርኒ ኣፍሪቃ ዘጠቓለለ ሓድሽ ካርታን ስትራተጂን ቀስ ኢሉ ባዕሉ ብፍኑው መልክዕ እናሓዘ ክመጽእ ጸኒሑ ኣሎ። ምንቅጥቃጥ መሬት እንዲ ኣትይዎ፣ ነዚ ናይ 45 ጀሚሩ ዝቐጸለ 50 ዓመት ዝኸደ ሓደ ዓቢ ምንቅጥቃጥ ሓይሊ ኣትይዎ። እዚ ሓይሊ እዚ እንታይ ገይሩ? ነቲ ዝጸንሐ ኣቃውማ ናይ ሃገራት እንግሊዝ፣ ኣሜሪካ ስትራተጂ ውፂኦም ዘምፅኦ ንዑ እንዳፈንቆሎ መፂኡ። ግዜ ዓቢ ተራ ኣለዎ። ኣብዚ ዝጸንሐ እንዳተቐየረ እዩ ዝኸይድ። ዩሮፕያን ዩኒዮን ተቐይሩ ኢልና፣ እዚ ከዓ እንዳተቐየረ መፂኡ። ነዚ ዓቢ ለውጢ ክመጽእ ዝደፍአ ግን እዚ ኣብ ቀርኒ ኣፍሪቃ ዝነበረ ውግኣት እዩ። ልዕሊ ኩሉ ከዓ እቲ መሪሑ ዝወፀ ቀዳማይ ብ91 ሰውራ ኤርትራ እዩ። እንታይ እዩ ዝገብር ዘሎ? ነቲ ካርታታት ናይ 40ታት ናይ 50ታት እናቐይሮ እናቐይሮ መጽእ ኣሎ። ኣበይ? ኣብ ኢትዮጵያ፣ ኣብ ሱዳን፣ ኣብ ኤርትራ፣ ኣብ ሶማል፣ ኩሉ ቀርኒ ኣፍሪቃ ብምሉኡ። ኤርትራ ድሕሪ ሰለስተ ዓበይቲ ሓያል ስነ ኣእምራዊ ኩናት ዘሰንዮም ዕላምኦም ብልዑል ምስጢር ተታሒዙ ዝተኻየዱ ወተሃደራዊ ወራራት ሙሉእ ንሙሉእ ኣምኪና ነቲ ካልኣይ ውግእ ንናጽነትን ልኡላውነትን ንብሎ ስዒራ ዝተዓወተትሉ ኣዝዩ ኣገዳሲ መድረኽ እዩ። ካልኣይ ውግእ ንናጽነትን ልኡላውነትን እዚ ውግእ ናይ ወያነ ደምፀ እዩ። ንምንታይ መፂኡ ከዓ መረዳእታ ዝኣክል ኣለኩም። ኣብ 45 ዝነበረ ታሪክ ንምድጋም ተባሂሉ ዝመፀ ናይ ፖለቲካ ሕልምታት እዩ። እቲ ጽቡቕ ግን ኤርትራ ነዚ ካልኣይ ኩናት እዚ ተዓዊቱ ምውፅኡ እዩ። መድረኽ ራብዓይ ዓቢ ዝላ ንኣሽቱን ዓበይትን ውግኣት ዝበዝሖ፣ ገና ኣንፈት ምርግጋእ ዘይሓዘ፣ ፍሉይን ነውፂ ዝበዝሖ መድረኽ ከም ምዃኑ መጠን ኣብ ዞባና ብዙሓትን ሓደስትን ለውጥታት ዝውለድሉ ዘሎ ግዜ እዩ። እዚ ዘይርጉእ ግዜ እዩ። ማለት ርግኣት ተለካ ንስኻ ርጉእ ኢኻ። ኤርትራ ርግኣት ስለ ዘለዎ ርግኣት ኣሎ እምበር፣ ኤርትራ ኮፍ ኢልዎ ዘሎ ኣዝዩ ቫይብሬሽን ዝበዝሖ ኢንቫይሮንመንት እዩ ኮፍ ኢሉ ዘሎ ኤርትራ። ግን ጽቡቕ ሾክ ኣብዘርቨር ተለካ ኮይኑ ኣብ ነዊሕ እዋን ተኾስኮሰ ሚዛን ናትካ ሒዝካ ክትከይድ ትኽእል ኢኻ። ቶዮታ ጽቡቕ ናተን ኣብ ሓጎጽጎጽ ድላይ ንኸዳ። ንምንታይ? እቲ ሾክ ኣብዘርቨር ዋላ እኳ ላዕሊ ታሕቲ ተሎ ኣብ ሓደ መስመር እዩ ዝገብራ። ሰጥ ኢሉ ሒዝዋ እዩ ዝኸይድ። ሓያል ዝኾነ ቴክኖሎጂ ኣለዎ። ኣብቲ ሓጎጽጎጽ ኣለና ኩላትና፣ ግን ረጊእና ክንከይድ ምኽኣልና ንሕና ጸገምና ተጻዊርና ካልእ ኩሉ ዝረኣየና ዓበይቲ ነገራት ጥራሕ እንዳረኣና ስለ ንኸይድ ንሕና ኣብ ርግእ ዝበለ ኩነታት ዘለና መስለና ኸውን። ባዕልና ዝፈጠርናዮ ርግኣት እዩ እምበር እዚ ከባቢ እዚ ርግኣት ዝበሃል የብሉን። ስለምንታይ ርግኣት ዘይብሉ? ኩሎም እዚኦም ኣብዚ ዘለዉ ረእይዎም። እንታይ ኣጋጢሙ እዚ ከባቢ እዚ? ውግእ ኤርትራን የመንን፣ ውግእ ኢትዮጵያን ኤርትራን፣ ውግእ ደቡብን ከምኡ ድማ ምዕራብን ሱዳን፣ ውግእ ጅቡቲ ኤርትራ፣ ውግእ ሓድሕድ ምብትታን ሶማል፣ ሃገር ለኸ ውግእ ሓድሕድ የመን፣ ውግኣት ሲቪላዊ ዘይምእዙዝነት ዝደፍኦ ዘሎ ቃልሲ ብሄራት ኢትዮጵያ ንርእሰ ውሳነ፣ ጥሩፋት እስላማውያን ምንቅስቃሳት ኣብ ልዕሊ ሃገራት ዞባ ቀርኒ ኣፍሪቃ ዘካይድዎ ውግኣት፣ ከምዚ ዞባ እዚ ከማን ህውከት ዝበዝሐ ዞባ የለን። ነዞም ካብ ደቡብ ኣፍሪቃ ዝመፁ እዚ ከባቢ እዚ ጎርሞም እዩ። ከመይ ኢሉ እዚ ከባቢ እዚ ኣብ ቀጻሊ ውግእ? እሶም ብተዛማዲ ናይ ኣንጎላ ውግእ ተወዲኡ፣ ናይ ሞዛምቢክ ተወዲኡ፣ ኣብ ዝሓሸ ርግኣት ኣለዉ። ደቡብ ኣፍሪቃ ከዓ ለውጢ ምፅያ ኣትዮም ኣለዉ። ርግኣት ማለት ከዓ ተዛማዲ እዩ። ጽባሕ እውን ካልእ ክመጾም ይኽእል እዩ። ቀሊል ኣይኮነን ርግኣት። ቀጻሊ ርግኣት ክትሕዝ ብዙሕ ረቋሒታት ከተማልእ ክትክእል ኣለካ። ከምዚ ዓንተወይ ዝረኣናዮ። እዚ ቀርኒ ኣፍሪቃ እዚ ነውፂ ዝበዝሖ እዩ። ኣብ ውሽጢ ከምዚ ኢና ረጊእና ንኸይድ ዘለና ንሕና፣ እዚ ከዓ ጽቡቕ እዩ። ሓንቲ መርከብ ሲ ኣብ ዓቢ ነውፂ ዘሎ ማዕበል ኣትያ ርግኣታ ሓልያ ክትከይድ ናይ ብሓቂ እዛ መርከብ እዚኣ ጽንዕቲ ክትከውን ኣለዋ። ጽንዕቲ ክትከውን ኣለዋ። እዚ ከዓ ኢኩም ካብዚ ስእሊ እዚ ትመሃርዎ ነገር እንተሎ ኮይኑስ ደጋጊሙ ዝመጽእ ነዚ ንብሎ ዘለና እዩ። እዚ ስለ ንርስዖ፣ ስለምንታይ ንርስዖ? ርግኣት ምሳና ዘሎ ስለ ንርኢ እዩ። ነዚ ንርስዖ። ብፍኑ መልክዑ ዝሕዝ ዘሎ ሓድሽ ዝምድናታት፣ ብዙሕ ዝምድናታት ኣብዚ ቀርኒ ኣፍሪቃ ኣሎ። ከምዚ ዝጠቂስዎ ዘሎ ዓለማዊ ረብሓታት ኣሎ፣ እቲ ዝምድናታት ከ ኣሎ። ሶማል፣ ምስ የነይቲ ሶማል 3 ቢልዮን በፂሐን ኣለዋ። ምስ የነይቲ ምሴኖት ኣካላት ሱዳን ሰሜንን ደቡብን መፅአን ኣለዋ። ኣብ ምዕራብ ከዓ እቲ ምንቅስቃስ ይቕፅል ኣሎ። እንታይ ከም ዘምፅእ እውን ዝፈልጦ ሰብ የለን። ምስ ከመይ ዝመሰለት ኢትዮጵያ? እዛ ኢትዮጵያ እዚኣ ከመይ እያ ክትመስል? እንታይ እያ ክትመስል? ሃይለ ስላሴ ዝገደፋ ርኢና። መንግስቱ መፂኡ ከዓ ቁርብተይ ጠዋዊዋ። ወያነ መፂኡ ከዓ ከም ብሓድሽ መልክዕ ኣትሒዝዋ። እዛ ኢትዮጵያ እዚኣ ክሳዕ ሕጂ ሰለስተ መልክዕ ሒዛ ኣላ። ራብዓይ መልክዕ መፂኡ ድዩ? ናይ ግድን ክመፅእ እምበር ኣበይ ደኣ ክትከይድ ደላ? ድሌት ትምኒት ካሊእ እዩ፣ ክውንነት ከዓ ካሊእ እዩ። መስርዕ ኣካይዳ እዚ እንዳሓዘ ነዚ ንሪኦ ዘለና ሕጂ ዝመፅእ ዘሎ። ምስ ከመይ ዝመሰለት ኢትዮጵያ? ምስ ከመይ ዝመሰለት ኢትዮጵያ? እዛ ናይ ወያነ ኢትዮጵያ ናታ ኩነታት እንዳተወደአ ዝኸደሉ ዘሎ እዩ። ሰውራ ትግራይ ከም ላስቲክ ተመጢጡ ተመጢጡ ኣብ መወዳእታ እቲ ላስቲክ ተፈኒኻ ኣብ ትግራይ ዝምለስ ዋላ ሓንቲ ይብሉን። ላስቲክ መጢጥካ መጢጥካ መወዳእታ ትፍኖ ምለስ። ዘይተርፍ ነገር እዩ። ምስ ከመይ ዝመሰለት ኢትዮጵያ ዳኣ ክመፅእ እቲ ዝምድናታት? እዚ ኣብቲ መስርሕ ኢኹም ትሪእዎ። ፖለቲካል ሳይንስ ከዓ ከምቲ ተዛረብናሉ ምስ ግዜ ጥራሕ መልክዑ እንዳሓዘ ዝኸይድ። ቀርኒ ኣፍሪቃ ኣብ መጀመርያ 1990 ነዚ ዝመስል ነይሩ። ኤርትራ ዶ ኢትዮጵያ ዶ ገለ እንታይ ይመስል እዚ ቀርኒ ኣፍሪቃ ውሽጢ ዝሓለፈ 25 ዓመት ዳርጋ ክትሪእዎ ትኽእሉ ኢኹም። እዚ እዩ ቀርኒ ኣፍሪቃ። እዚስ ኩሉ ሳዕ ኣብ ራድዮ ኢና ንሰምዖ፣ ግን ከነተኣሳስሮ ኣይንኽእልን ኢና። ኩሉ ሳዕ ዝኾነ ራድዮ ከፊቱ ምዕባለታት ዝከታተል ነዚ ክሰምዕ ናይ ሶማል ድዩ ናይ ሱዳን ድዩ ናይ ኤርትራ ኢትዮጵያ ድዩ ጅቡቲ ድዩ ንቡር ከምዚ ገይሩ ብስእሊ ተኣሳሲሩ ክሪኦ ዝኽእል ግን እቲ ስትራቴጂካዊ ማእከላት ጥራሕ እዩ። ካብዚ ተበጊሶም ከዓ እሳቶም ርግኣት ቀርኒ ኣፍሪቃስ ከመይ ኢሉ ክመፅእ፣ ከመይ ኢልካ ክኸይድ ዝበሃል ረብሓታት ከመይ ጌርካ ኢኻ ትሕልዎ መፅናዕትታት ናቶም ክገብሩ ይኽእሉ። ኣሳፊሑ ስቕ ዝበለ ግን ነዚ ጥራሕ እዩ ዝርኢ። ኣሳፊሑ ስቕ ዝበለ እወ ከምዚ ዘይቅየር ዓለም ኣብ እምኒ ኮፍ ዝበለ እሞ እምኒ ከዓ እዚ ኣይኮነን። ከምኡ ዓለም የለን። እዚ ዓለም እዚ ኣብ ውሽጢ ዝሓለፈ 25 ዓመት ሰሜን ደቡብ ሱዳን ተመቓቒሉ፣ ሶማል ሰለስተ ኮይኑ፣ ዝተፈላለየ ውግኣት ኣብ መንጎ ሃገራት ተኻይዱ፣ መወዳእታ ከዓ ነዚ መልክዕ እዚ ሒዙ ዘሎ። ሓፈሻዊ ኩነታት ቀርኒ ኣፍሪቃ ኣብ 2010ታት ነዚ ዝረኣናዮ ካርታዊ መግለጺ ዝመስል ኮይኑ፣ ከም ኣብነት ኩነታት ኢትዮጵያ ቁሩብ ጥልቕ ኢልካ ንምርኣይ፣ ምስ ምምጻእ ህዝባዊ ወያነ ሓርነት ትግራይ ኣብ ስልጣን፣ ሃገር ኢትዮጵያ ካብ 95 ጀሚራ ካብ ካርታ ናይ ኣርባዓታት ናብ ካርታ ኢትዮጵያ ናይ መጀመርያ መበል 19 ክፍለ ዘበን ክትጓዓዝ ጸኒሓ ኣላ። እቲ ጉዕዞ ካብ ካርታ ሃገር ዘይኮነ ኣብ ካርታ ብሄራት እንዳተቐየረ እዩ ዝመጽእ ዘሎ። ካርታ ናይ ሃገር ዘይኮነስ ካርታ ናይ ብሄራት። ወራር ንመሬት ኤርትራ ኣብ 98፣ ንመሬት ሶማል ኣብ 2006፣ ከምኡ ድማ ኩሎም ካብ 1995 ጀሚሮም ክሳብ እዛ ናይ ቀረባ ዝተኻየዱ ምርጫታት፣ ህዝባውያን ናዕብታት ዘይምእዙዝነትን ነዚ መስርሕ ጉዕዞ ናይ ካርታ ብሄራት ጥራይ እዮም ከቀላጥፍዎ ጸኒሖም ዘለዉ። ብዝኾነ ሕጂ ዝመጽእ ምዕባለ እውን ንሃገር ኢትዮጵያ ዘዳኽመን ናብዚ ዝድመርን ጥራይ ምዃኑ ምግንዛብ። ሓድሽን ካብዚ ሕጂ ዘሎ ዝተፈለየን ጉዕዞ ጥራይ እዩ ሓድሽ ምዕራብ ንምኽፋት ዝኽእል። ኣልበርት ኤንስታይን ሲ ኢንሳኒቲ እንታይ ኢሎም ሓቲቶሞ። እንታይ ኢንሳኒቲ? ከመይ ምገለጽካ ኢሎሞ። ኤንስታይን ሓጻር መግለጺ ጥራሕ ሂቦም። ነቲ ኩሉ ሳዕ ትገብሮ እንዳገበርካስ ሓድሽ ነገር ከዓ ትጽበ። ሓደ ሰዓት 9፣ ሰዓት 10 እንዳደቀሰ ቆሪሱ ኣቐብሉን እንዳበለ ፋዱስ ሰዓት 1 እንዳተመስሐ ምሸት መጺኡ ቀልጢፉ ደቂሱ ከዓ ንግሆ ሰዓት 9፣ ሰዓት 10 ትስእ። እንታይ ክትከውን ኢኻ ተበልካያስ፣ ኣነስ ከም ዘርኢ ሰናይ ተድኾም ሓሸ እንተ ኢሉኳስ እንታይ ክትብሎ ትኽእል ነዚ? እንታይ ክትብሎ? ዋላ ሓንቲ ትብሎ ኢና። ነቲ ኩሉ ሳዕ ትገብሮ እንዳገበርካስ ብዙሕ ሓድሽ ነገር ከዓ ትጽበ። ኤንስታይን ጽቡቕቲ መግለጺ እዩ ምጽላ እዚኣ። ኩሉ ሳዕ ትገብሮ እንዳገበርካስ ሓድሽ ነገር ከዓ ትጽበ። ከመይ ጌርካ ሓድሽ ነገር ክትጽበ? ሓድሽ ነገር ክመጽእ ኣሎ። እዚ እቲ ኣብ 95 ብህወሓት ዝተኣወጀ ምቋም ናይቲ ዝጸደቐ መስርሕ ህንጻ ሃገር፣ ብቅዋም ዝጸደቐ መስርሕ ህንጻ ሃገር ኢትዮጵያ እዩ ዝብሎ ዘሎ። እዚ ኣቃውማ እዚ ቅድሚ ሕጂ ኢትዮጵያ 13፣ ምስ ኤርትራ ሓዊስካ ከዓ 14 ኣውራጃታት እየን ነይረና። እዘን ኣውራጃታት እዚአን ከዓ ኣብ ሰላም እየን ነይረን። ብዙሕ ጸገም ኣይነበረንን። ጽቡቕ እየን ነይረን። ምስሓባት ነይርዎም ክኸውን ይኽእል እዩ፣ ግን እቲ ፖለቲካ ኣብ ማእከል ዘሎ ከዓ ስርሑ ነዚ ምስሓባት ዝምእላይ እዩ። ወያነ ዝወሰዶ ኣቋራጭ መንገዲ እዩ። ማለትሲ ካብ ርእስኻ ምቕምቃምሲ ምልጻይ ይሓይሽ ኢልካ ትላጽዮ፣ ጽባሕ ከም ዝበቆል ከዓ ትርስዖ። ሕጂ እኮ ኣዕሪፍና ኣለና ኢኻ ትብል፣ ግን ክወጽእ እዩ ጽባሕ። ነቲ ሽግር ኣብ ክንዲ ኣቲኻ ብምዕቡል ዝኾነ ፖለቲካ ትፈትሖ፣ እዚ ካርታ እዚ መጺኡ፣ እዚ ካርታ እዚ ኸኣ ባዕሉ ንርእሱ ነብሲ ወከፍ ቦምባ እዩ። ኢትዮጵያ ብሓድሽ መንገዲ እያ ተቐሪጻ። ሃይለ ስላሴ ዝነበሮ ካርታ ካልእ እዩ። መንግስቱ ሃይለማርያም ዝነበሮ ካርታ ነቲ ናይ ሃይለ ስላሴ ዝመሳሰል እዩ። ቀዳምነታት ዝህብዎ ክፈላለ ክእል ነይሩ ኸውን። እዚኦም ምስ መጹ ኸኣ ነዚ ካርታ እዚ ሒዞም እዮም መጺኦም። እዚ ናበይ ገጹ እዩ ዘምርሓካ? ምትእስሳር ሰለስተ ዓበይቲ ሃገራውያን ኣዕኑድ። ሃገር ብሰለስተ ነገር እዩ ዝቆሙ። ሓደ ህዝቢ እዩ፣ ካልኣይ መንግስቲ እዩ፣ ሳልሳይ ከኣ ሰራዊት እዩ። ካብዚ ወጻኢ ሃገር ዝበሃል ነገር የለን። እቲ ሕማቕ ናይ ሃገራት ከኣ ሰለስተ ጥራሕ ኣይኮኑን ዘለዉ እዚኦም። እዞም ሰለስተ እዚኦም ከኣ ኣብ ሓድነት፣ ኣብ ሓያል ምትእስሳር ክጸንሑ ኣለዎም። ሓያል መተኣሳሰሪ ክህልዎም ኣለዎ። ከምዚ ቀይሕ ኣብዚ ገይርዎ ዘሎ ሓያል መተኣሳሰሪ ክህልዎም። ሰለስተ እዚኦም ምምጻእ ጥራሕ ኣይኮነን ዘድሊ ሃገር። ነዞም ሰለስተ እዚኦም ከኣ ጽቡቕ ገይራ ክትጠምሮም ኣለዋ። እዚ ሕጂ ዘሎ ንሪኦ ዘለና ኩሉ ናዕብታት ግን ነዚ ንሪኦ ዘለና ጸገም እዩ ዘምጽእ ዘሎ። ህዝቢ በዚ ዝኸይድ፣ ሰራዊት በዚ ዝኸይድ፣ እቲ መንግስቲ ከኣ ናብዚ ገጹ ከይድ ኣሎ። እዚ ነቓዕ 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 ዝመጽእ ዘሎ ኣብ መወዳእታ እንድሕር ዓብዩ ካልእ ሳዕቤናት እዩ ዘምጽእ። ነዚ ብካርታ ከመይ ጌርካ ትሪኦ እንድሕር ኢልካ፣ ካርታ ብኸምዚ ኢኻ ትሪኦ። ኣብ ኩሉ እዚ ዓዲ እዚ ምንቅስቓስ ናይ ኦሮሞ፣ ናይ ዓፋር፣ ናይ ወልቃይት፣ ናይ ቤኒሻንጉል፣ ናይ ኣምሓራ፣ ናይ ትግራይ፣ ናይ ዓፋር፣ ኩሎም እዚኦም ነናቶም ምንቅስቓሳት ኣለዎም። እዚ ነቲ ህዝቢ፣ ነቲ መንግስቲ፣ ነቲ ሰራዊት፣ ነዚ ክንሪኦ ዝጸናሕና ዘይርጉእ ኩነታት ፈጥረሉ። ውግኣት እዩ ዝንዛረበሉ ዘለና፣ ስቕ ኢልካ ኣይኮነን። ሕጂ ከባቢ 100 ኪሎ ሜትር ኣዲስ ኣበባ በጺሑ ዘሎ ህዝባዊ ናዕቢ፣ ኣብ ካልእ ቦታታት ዘሎ ካብ ኦጋዴን ጀሚርካ ገለ ውግኣት፣ እቲ መንግስቲ ብዓቕሙ ክፍትን እዩ። ሎሚ ክእሎ ክኸውን፣ ጽባሕ ክእሎ ክኸውን፣ ድሕሪ ጽባሕ ክእሎ ክኸውን፣ ውግእ ግን ዝከኣል ኣይኮነን። ሓንቲ መዓልቲ ኣብ ካልእ ደረጃ ዝሰጋገር እዩ። ኣብ መወዳእታ ኣብ ከምኡ ደረጃ እንድሕር በጺሕኻ፣ ካልእ ሓድሽ ናይ ፖለቲካ ኣሰራርሓ ተዘይመጺኡ ከም ዝተዛረብናሉ፣ በዚ ናይ ቀደም፣ ናይ ቀደም፣ ናይ ቀደም ጥራሕ እንድሕር ቀጺልካ፣ ኣብ መወዳእታ ነዚ ሳዕቤና እዚ ደምጽእ። እዚ ኸኣ ኢትዮጵያ ኣብ 91 እውን ከምኡ እዩ መጺዋ። ሰራዊት በይኑ ከይዱ፣ መንግስቲ ጠፊኡ፣ ህዝቢ ኸኣ ደኣልዮ ስኢኑ ጠጠው ኢሉ። ህዝቢ በዚ ኮፍ ኢሉ እንታይ ይኸውን ከም ዘሎ ገሪምዎ ጥራሕ እዩ። እቲ መንግስቲ የለን። ሰብኣይ ገዲፎም ከይዱ፣ እቶም ተረፉ ኸኣ ኣብቲ ኤምባሲታት ተዓቂቦም። እቲ ሰራዊት ንፋስ ወሲድዎ። መወዳእታ እዚ ሃገር እዚ ብሳላ ጻዕርን ኣካይዳን ናይ ኤርትራ ጥራሕ እዩ ጠጠው ኢሉ። ካብኦም ምስጋና ንደሊ ዶ? እንታይ ከድልየና ናይዚኦም ምስጋና? ምእንቲ ጽቡቕ ናትና ኢና ሰሪሕና። መንግስቲ ቀደም ጠፍአ፣ ሰራዊት ከም ንፋስ ዝወሰዶ፣ ህዝቢ ዋና ዘይብሉ ኮፍ ኢሉ እዩ ጸኒሕና 91። ወያነ መጺኦም ቀስ ኢልካ ሰራዊት ናይ ወያነ ጌርካ ከኣ ሰራዊት ናይ ኢትዮጵያ ከም ብሓድሽ ክፍተን ጀሚሩ። ከም ተሰምዒ ይፈልጥኒ ብሃገር። ኣብ ሃገራት ከም ተሰምዒ ይፈልጥኒ። ሓደ ሰራዊት ክንዚ ዓይነት ዓመታት ዝወሰደ ክህነጽ ኣብ መወዳእታ ንፋስ ወሲድዎ። ከምዚ ተሰሚዑ ኣይፈልጥን። ኣይፈልጥን፣ ከምዚ የለን። እታ ዓዲ ኸኣ ጠጠው ኢላ ኣላ። መወዳእታ ወያነ መጺኡ፣ ወያነ ነታ ዓዲ ብሓድሽ መንገዲ ከመሓድራ ክኢሉ። ካልኣይ ሳዕ ኢትዮጵያ ከምኡ ከጋጥማ ክእል ዶ? ከመይ ደየጋጥማ? ብኻልእ መልክዕ ይደግም፣ ብኻልእ መንገዲ እዩ ዝመጽእ፣ ግን ክመጽእ ይኽእል እዩ። ኩሉ እዚ ንሪኦ ዘለና ኣካይዳ እዚ ኸኣ ሓድሽ ኣካይዳ ከተምጽእ ዝደፍእ እምበር፣ ነዚ ሒዞሞ ዘሎ ኣካይዳ ሒዙ ክኸይድ ዘተባብዕ ወይ ከኣ ድምነ ነገር ኣይኮነን። እዚ እቲ ኢትዮጵያ ናይ ሃፀይ ምኒልክ ዝበልናዮ፣ እዚኦም ምስ ክስቶ ክስቶ ተዋጊኦም፣ ቤንሻንጉል ምስ ክስቶ ተዋጊኦም፣ ጎማ ምስ ጎፋ ተዋጊኦም። እዚኦም ከምዚ ኮይኖም፣ ካፋ ምስ ክስቶ ዝበሃል ነዚ ሕንጻጻት እዚ ኣብኡ እዩ እቲ ባእሲ ዘሎ። ራድዮ ክፍት ኣቢልካ ሓደ ህዝቢ ከምዚ ኮይኑ ሰራዊት ከይዱ ከዓ ዓሪቖም። ኣበይ እቲ ባእሲ ዝመጽእ? ኣብዞም ሕንጻጻት እዚኣቶም እዩ። እዚ ሃፀይ ምኒልክ ዘጥፍኦ ሕንጻጻት እዚ ከም ብሓድሽ ይወጽእ ኣሎ። እዚ ስክፍታ ናይቶም ንኢትዮጵያ ዝፈልጡ ዝመጽእ እዩ። እቶም ኢትዮጵያ ዘይፈልጡ ደቂሶም ኣሎ፣ ደሓን እዩ። እንታይ ይፈልጡ ኢትዮጵያ? ብጽቡቕ ናታ እዮም ዝፈልጡ። እቶም ንኢትዮጵያ ኣብ ማይክሮስኮፕ ኣእትዮም ክርእይዋ ዝኽእሉ ግን ስክፍትኦም ዓብዩ። ብምዕባለ ኤርትራ፣ ብመንጽር ኤርትራ እንታይ ይመስል? ምዕባለ ሃገርን ሃገራውነትን ኤርትራ ከመይ ይመስል? ኤርትራ ምሽክለይቲ ህዝቢ ጥራሕ እዩ ነይርዋ። ህዝቢ፣ እታ መሬት ኣላ፣ ህዝቢ ከኣ ኣላ፣ ዋላ ሓንቲ የለን። ከምቲ ክንዛረበሉ ዝጸናሕና፣ ሃገር ክትብላ እንድሕር ኮንካ፣ ህዝቢ፣ ሰራዊት፣ መንግስቲ ምህላዎም ጥራሕ ዘይኮነ፣ ኣብ ጥምረት፣ ኣብ ሓድነት ክህልዉ ኣለዎም። ምህላው ጥራሕ ከማን እኹል ኣይኮነን። ሃልዮም ድሕር ጎቦ ምርኣይ ዝኸልኦም ኮይኑ፣ እዚኦም ዳርጋ ዘየለዉ እዮም። ሓውሲ ሃገራት ዝብሎም ከኣ እዚአን እየን። ኣለወን፣ ግን ነንሕዶም ኣይፋለጡን እዮም እቶም ሰለስተ። እዚአን ሓውሲ ሃገራት ዝበሃላ እየን። ሃገራት ተኾይነን ሰለስተ ክህልወን ኣለዎ። ኤርትራ ብህዝቢ እያ ጀሚራ። መንግስቲ ይነበራን። ቀስ ብቐስ ከኣ ሰራዊት ሃኒጻ። ቀስ ብቐስ ከኣ ሃገር ምዃን በቂሓ መንግስቲ ተኺላ ማለት እዩ። ኣብ መወዳእታ እቶም ሰለስተ እጋር ናይቲ ሃገር መጺኦም። ሰለስተ እጋር ናይቲ ሃገር መጺኦም። እቲ ኤርትራ ክትገብሮ ትደሊ እንታይ ትገብሩ? ኣብዚ ራብዓይ ዓቢ ዝላ ንብሎ ዘለና፣ እቲ ዝዓበየ ጸገም ነዚ ምቅርራብ እዩ። እዚ ብዙሕ ፖለቲካዊ ስራሕ ከድልየካ እዩ፣ ዓበይቲ ኣካይዳታት ከድልየካ እዩ። ቀስ ኢልካ ከኣ ሰላም እንድሕር ኣሎ ኮይኑ፣ በቲ ሓደ ኢድካ ሒዝካ፣ በቲ ሓደ ኢድካ ለውጢ ከተምጽእ ትኽእል ኢኻ። ሰላም እንተዘይብልካ፣ በየን ኢኻ ክትልውጥ ትደሊ ዘለኻ? በቲ ሓደ ኢድካ ሒዝካ ኢኻ ለውጢ ተምጽእ። እዚኣ ክፍሊ እዚኣ ሂቦምኻ ኣለዉ፣ ማዘጋጃ ቤት፣ ምስኪናይ ረመዳን ኣውልያ ሒዝዋ ኣሎ፣ ነዝን ከምዝን ጸገም ኣለዋ፣ ከምዚ ኣሎ። መጀመርያ ኣውልያ ዝገብራ ነቶም ዘሎ ኣባላትን ስርሑን እዚኣ ገይሩ ምሓዝ እያ። ከምታ ዘላቶ፣ ቀስ ብቐስ ከኣ በቲ ሓደ ኢዱ እንዳለወጠ ከይዱ። ብኽልተ ኢዱ ክልውጥ ተፈቲኑ ኸ፣ እቶም ዘለዎ ሰብ በቲ ናይ ቀደም ሕሾም ፋሕፋሕ ክትብል እያ። ኣብዚ ናይ ሃገራት ከኣ መጀመርያ ትገብሮ ርግኣት እዩ። ኣብ ውሽጢ ርግኣት እዩ። እዚ ከም ዝኣመሰለ ሰራዊት፣ ህዝቢ፣ መንግስቲ እናተቐራረበ ኣብ ሓደ ሓያል ጥምረት ዝኣቱ ብዙሕ ስራሕ ከድልየካ እዩ። እቲ መንግስቲ ኤርትራ ዝገብሮ ንሱ እዩ። ናብኡ ገጹ እዩ ዝኸይድ። ዓበይቲ ፖለቲካዊ ሕቶታት፣ ዓበይቲ ንምርግጋእ ዝምልከቱ ሕቶታት መዓልቲ መዓልቲ በየናይ መንገዲ ፍትሑ ስራሕ ናይቲ መንግስቲ እዩ። መንግስቲ ዝዓበየ ስርሑ ንሱ እዩ። ኣበይ ክበጽሕ እዩ ትደሊ? ሓያል መላገቢ ምህላው ኣለዎ እንድዮም። በዚ ሰራዊት ኣሎ፣ በዚ ህዝቢ ኣሎ፣ በዚ ከኣ መንግስቲ ኣሎ። ኣለዉ እዞም ሰለስተ። ጥምረት ናቶም እውን ሓያል እዩ። ካብ ብረታዊ ቃልሲ ሒዝዎ ዝመጸ እዩ ኩሉ። እዚ ግን መመልሹ ክሕይል ኣለዎ። መመልሹ ክሕይል ኣለዎ ማለት እንታይ ማለት እዩ? ከይድካ ከይድካ ነዚ ምጽባብ እዩ። ጸቢቡ ጸቢቡስ ኣብዚ ክበጽሕ እዩ። እዚ ሓያል ሃገር ይበሃል፣ ልዑል ደረጃ ንቕሓትን ውዳበን ከኣ ይበሃል። ብሃገር ኢኻ ትሓስብ ዘለኻ፣ ብህዝቢ ኢኻ ትሓስብ ዘለኻ። ተቐራሪቡ ኣብ ከምዚ ደረጃ ክበጽሕ እቲ ባይታ ንሱ እዩ። ዝኾነ ሃገራዊ ኣገልግሎት ብሱል ዝኾነ መረዳእታ ብዛዕባ ሃገር ኣለዎ። ፖለቲካ መሃሪ እዩ። ኣብ ሰሙን ክልተ ግዜ ሰለስተ ግዜ እዚ ኩሉ ንዛረበሉ ዘለና ኣብ ሰራዊት ቀደም ተማሃሮ እዩ። ሓድሽ ነገር የብሉን። ዝኾነ መኮነን ዝፈልጦ እዩ። ምንታይ ይፈልጦ እዚ? ውግእ ኣይኮነን ስርሑ። ቀንዲ ስርሑ መንግስትን ህዝብን ምልጋብ እዩ። እቲ መንግስቲ ኸኣ ነዚ ክልተ እዚ ምልጋብ እዩ። እቲ ህዝቢ ኸኣ ነዚ ምርኣይ እዩ። ውግእ ወያነ ክመጽእ ከሎ እቲ ህዝቢ ምሳና እዩ ተሰሊፉ። ማኪና ዝሓዘ ማኪንኡ ሒዙ፣ እንዳ ፎርኖ ዘለዎ ባኒ እንዳሰንከተ፣ ኣብ ዓዲ ዘሎ እንጣጢዕ ጥሒኑ፣ ኣብ ኔው ዘሎ በጊዕ ሒዙ፣ እዚ ጥምረት እዚ ኸኣ እዩ ዘገድስ። እዚ ዘፍርሕ ስእሊ እዩ። እዛ ሓደ ልቢ ኢላ ደረፈት ጓል፣ ሓደ ልቢ ነዚኣ ክትገልጾ ትፍትን ነይራ። ሓደ ልቢ ኣብ መወዳእታ ብኡ ጥራሕ እዩ ዝግለጽ። እዚ ናብኡ ገጹ ዝኸይድ ሃገር ካሊእ እዩ። እዚ ናይ ኢትዮጵያ ክንሪኦ ዝጸናሕና ስእሊ ኸኣ ካሊእ እዩ። ኣብ መወዳእታ ከመይ ጌርካ ኢኻ ነዚ መላግቦ እዚ ተቀራርቦ? ሓደ ሰለስቲኦም ምምጻእ እዩ። ሰለስቲኦም ምምጻእ ጥራሕ ዘይኮነ ከም ዝረኣዩ ምግባር፣ ኣብ መወዳእታ ኸኣ ከም ዝቀራረቡ ምግባር። እንድሕር ደኣ ኣንጻራት ኮይኖም እሞ ዝረሓሓቑ ኮይኖም፣ ኣብ መብዛሕትኡ ሃገራት ከምኡ ከጋጥም ባህርያዊ እዩ። ምርሕሓቕ ዝመጽእ እንታይ እዩ? ልክዕ ከምዚ ናይ ሳይንስ ናይ ማግነቲክ ፎርስ እዩ። ኣንጻር እንድሕር ኮይኖም ይላገቡ፣ ዝመሳሰሉ እንተኾይኖም ከኣ ርሕቁ ዝበሃል። ኣብ ፖለቲካ ኣዝዮም ደቀራርቦምን ደረሓሕቖምን ረቋሒታት ኣለዉ። እንድሕር ዝረሓሓቑ ኮይኖም ሕማቕ እዩ። ከምዚ ናይ ማግኔት እቲ ሓደ ናብዚ ከይዱ፣ እቲ ሓደ ናብዚ። ደምጻእካ ሓይሊ ምጺእካ ከኣ ከተላግቦ ኣይትኽእልን ኢኻ። እንዳሓየለ እዩ ዝኸይድ፣ ኣይተላግቦን ኢኻ። ነጽግካ ጥራሕ እዩ። እዚ ከይመጽእ ነዚ ተጠንቂቕካ ምሕላው የድሊ። ኤርትራ ከኣ ነብሳ በዚያ ትዕቅኖ፣ ጎረባብታ ከኣ በዚያ ትዕቅነን። ስምዒት የብሉን። ከምዚ ኮይኑ ዶ ከምዚ ኮይኑ ኢልካ ትውስኾ ሃለውለው የብልካን። ኣበይ ኣለዉ እቶም ኣዕኑድ? ከመይ ማዕቢሎም? ብኸመይ ከ ኣብ ሓደ ምጥርናፍ ገጾም በጽሑ ኣለዉ? እዚ ዓቢ ስራሕ። እዚ እቲ ቀዳማይ ንዛረበሉ እንታይ እዩ? ኣብ ውሽጢ እዚ፣ እቲ ካብዚ መግለጺ እዚ ንርድኦ ዝዓበየ ነገር፣ እቲ ኣብዘን ዝሓለፋ 25 ዓመታት ኤርትራ ብመንጽርቲ ኣብ ዞባና ዘሎ ፖለቲካውን ስትራተጂካውን ኩንነት ከተመዝግቦ ክኢላ ዘላ ልዑል ተዛማዲ ፖለቲካዊ ርግኣት እዩ። ኤርትራ ኣብ ሜዳ ፖለቲካ ክትፈትሖም ዘለዋ ነታ ሃገር ዝምልከቱ ሕቶታት ከም ዘለዉ ከም ርዱእ ተወሲዱ፣ እምነ ኩርናዕ ናይዚ ቀስ ኢሉ እናማዕበለ ክመጽእ ጸኒሑ ዘሎ ፖለቲካውን ስትራተጂካውን ኩንነት ዞባና ምስ እንርድኦ ግን፣ ልኡላውነት ሓዳስ ኤርትራ ምዕቃብን ዶባታ ውሑስን ርጉጽን ከም ዝኾን ምግባር ቅድሚ ዝኾነ ዝስራዕ ሃገራዊ ዕማም ምዃኑ ምግንዛብ የድሊ። ብዙሕ እንዲ ስራሕ፣ በዚ ኣሎ ሓደ፣ በዚ ኣሎ ሓደ፣ ቀዳምነት ክትቦ ከለኻ ግን፣ ነዚ ክንሪኦ ዝጸናሕና ካርታ ናይ ቀርኒ ኣፍሪቃ ምስ ረኣኻ፣ ርግኣት ናይታ ሃገር ምውሓስ እዩ። እዚ ኸኣ እቲ ክግበር ጸኒሑ ዘሎ እዩ። ቁጠባዊ ልምዓት ቀጥታዊ ውጽኢት ናይ ፖለቲካዊ ርግኣት እዩ። ቁጠባዊ ልምዓትሲ ፋንክሽን ናይ ፖለቲካዊ ርግኣት እዩ፣ ካሊእ የብሉን። ቁጠባ ማዕቢላ እንድሕር ተባሂሉ ቅድም ሰላም ክትረክብ ኣለዋ፣ ርግኣት ክህልዋ ኣለዎ። እዚ ኣብ ዘይብሉ እዋን ኩሉ ሳዕ እቲ ሓጎጽጎጽ ብዙሕ እዩ። ንሕና እቲ ዕድል ናትና ካብ ውሽጥና ወጻኢ ኣብቲ ዶብ እዩ ዘሎ። እዚ ናይ ዶብ ሕቶ ከኣ ከምኡ ኢሉ ዝጸንሕ ኣይኮነን። መዓልቱ ሰዓቱ ኣኺሉ ናብ ዝሓሸን ዝማዕበለን ነገር እዩ ከምፅእ። ተሃዊኽካ ተልጊስካዮ ብዙሕ ፅቡቕ ኣይኮነን። ባዕሉ ክኸይድ ከሎ እዩ ፅቡቕ። ፖለቲካ ሰብ እንታይ ክኸውን እዩ? እዚ ናይ በርሊን መንደቕ፣ ናይ በርሊን መንደቕ፣ ናይ በርሊን ድሕሪ ኲናት በቲ ሓደ ኣሎ፣ በቲ ሓደ፣ በቲ ክንደይ ሚሳይላት ኣሎ፣ በቲ ክንደይ ቦምበራት ኣለዋ፣ ክንደይ ኒውክሌር ባሊስቲክ ሚሳይልስ ኣሎ። መዓስ እዩ ዝውዳእ? እዚ ከመይ ዝውዳእ? መዓልቱ ምስ ወሰደ እቲ ህዝቢ መፂኡ ብማርቴሎ ገይሩ፣ ስካርፔሎ ገይሩ ነቲ መንደቕ ኣፍሪስዎ። ቦምባ ከይተተኮሰ። ፖለቲካ ሰጥ ኢልካ እንድሕር ገዲፍካ ርግኣት እንድሕር ኣለካ ኮይኑ፣ እዚ ኩሉ ሳዕ እዞም መሻይኽ ኣቕሽሽቲ ርግኣት፣ ርግኣት፣ ርግኣት ዝብሎ ክሳዕ ክንዚ ዓቢ ምዃኑ ምፍላጥ እዩ። ሰብ ግን ዕድሚኡ እዩ ዝርኢ። እታ ዕድሚኡ ክሪኣ ከሎ ኸዓ ከምዚ ጀላቶ ቀልጢፋ ትሓቅቕ ኮይና ስለ ዝስምዖ ተሃዋኽ እዩ። ኣብ መወዳእታ ኸዓ ካብ ሓደ ሃዊ ናብቲ ካልኣይ፣ ካብቲ ካልኣይ ናብቲ ሳልሳይ። ትዕግስቲ ጌርካ እንድሕር ክትሪኦ ክኢልካ ግን ኣብ መወዳእታ እቲ ትዕግስቲ እቲ ባዕሉ ዓቢ ነገር እዩ ዘምጽእ። ዓቢ፣ ዓቢ። ነዊሕ እዋን ጸኒሓ ኤርትራ ናጽነታ ኣስመራ ቦምባ ከይወደቐታ ናጻ ኮይና። ድሕሪኡ ዝመጽእ ኸዓ ኩሉ ጽቡቕ እዩ። ዝነውሐ ግዜ ዝወሰደ ሓደ ነገር እቲ ዝበለጸ ፍታሕ ኣለዎ። ዘይገብሩልና፣ ዘይከውን፣ ዘይከመጽእ፣ ዘይመጽእ ኢልካ ተዋሂብካ ትገብሮ ግን ኣብ ፖለቲካዊ ኩነታት መብዛሕትኡ እዋን ሕማቕ ነገራት ጥራሕ እዩ ዘምጽእ። ስለዚ ሰዓቱ ተወሰደ፣ ግዜኡ ተወሰደ፣ ኣብ መወዳእታ እቲ ዝመጽእ ግን ካብቲ ደለናዮ ሰማይ ደንጥረና እምበር ታሕቲ ታሕቲ ፍሖኽ ፍሖኽ ንብለሉ ከም ዘይኮነ ምርዳእ የድልየና ማለት እዩ። ኩሉ ሳዕ ከኣ እቲ ዝዓበየ ጽቡቕ ነገር እንታይ እዩ? ዝኾነ ቁጠባዊ ለውጢ ከተምጽእ ተደሊኻ መጀመርያ እቲ ፖለቲካዊ ርግኣት ክመጽእ ኣለዎ። ንሱ ኣይመጸን፣ ተዘሪጉ ከም ብሓድሽ ከኣ ብዝበለጸ መልክዕ ናቱ እናመጸ ከይዱ እዩ። እዚ ውጽኢቱ ኣብ ግዜን ኣብ መጻእን ኣዝዩ ጎሊሑ ክረአ እኳ እንተኾነ፣ ዓብን ወሳንን ዓወት ምዃኑ ግን ምግንዛብ የድሊ። እዚ ምርግጋእ ንብሎ ዘለና እዩ። ካልኣይ ቁጠባዊ ጎኒ እዩ ናይቲ ራብዓይ ዓቢ ዝላ። እቲ ቁጠባ ከ እንታይ ይመስል እቲ ራብዓይ ዓቢ ዝላ? ኣብ መድረኽ ራብዓይ ዓቢ ዝላ መንግስቲ ዘመናዊ ግሎባላውነት ዝጠልቦ ምዕቡል ቁጠባ ንምህናጽ ዘኽእሎ መሰረታት ኣብ ምንጻፍ ዝቐንዐ ስራሓት እዩ ከካይድ ጸኒሑ ዘሎ። ብጸቢብን ዝተማልአን መገድን ከኣ ነዞም ዝስዕቡ ዓውድታት የጠቓልል። ኣብ ምሕያልን ምስፋሕን ዝምስገን ዓይነት ዘለዎም ትምህርትን ኣገልግሎት ጥዕናን፣ ዝራቱ ብዙሕን ሰፊሕን ስለ ዝኾነ ኣይንዛረበሉን ኢና። ኣብ ምጽጋንን ምህናጽን ምስፋሕን ትሕተ ቅርጽን፣ ኣብ ምልላይን ምትእትታውን ዝተፈላለዩ ሓደስቲ ቴክኖሎጂታት፣ እዚኣቶም መሰረት ኢንዱስትርያውን ሕርሻውን ሰውራ እንብሎም ሰለስተ ዓበይቲ ረቋሒታት ምዃኖም ምርድኡ የድሊ። ሰውራ ንደሊ ኣለና ኣብ ኢንዳስትሪ፣ ሰውራ ንደሊ ኣለና ኣብ ሕርሻ። እንታይ ኢና ክንገብር ዝግብኣና? መጀመርያ መሰረት ምንጻፍ እዩ። እቲ መሰረት እንታይ ክኾን ኣለዎ? ኣብ ዓለም ዘሎ ግሎባላውነት ኣብ ግምት ዘእተወ ክኸውን ኣለዎ። ብናትካ ጸቢብ ኣተሓሳስባ ጥራሕ ጌርካ ክትከይድ ኣይትኽእልን እያ። ግሎባላውነት እንታይ ይሓትት? ከምዚ ዝጠቒስዎ ዘሎ ሰለስተ ዓበይቲ ነገራት እንዳገበረት እያ ኤርትራ ክሰግሮ ትፍትን ዘላ። ሓደ፣ ምሕያልን ምስፋሕን ዝምስገን ዓይነት ትምህርትን ኣገልግሎት ጥዕናን። ሰብ ጥዑይ ክኾይኑ ጥራሕ እዩ ዝመሃር፣ እንድሕር ተማሂሩ ጥራሕ ከኣ እዩ ጥዑይ ትኸውን። ክልቲኡ ዝሓደ እዩ። ጥዑይ ተኾይኑ መሃር፣ እንድሕር ተማሂሩ ከኣ ጥዑይ ይኸውን። ነዚ ክልተ እዚ ክትገብር ተኾይንካ፣ መጀመርያን ቅድሚ ኩሉን ከተረጋግጾ ዝግብኣካ ትምህርትን ሕክምናን ናጻ ክኸውን ኣለዎ። ወቲ ሓኪም ጽቡቕ ኣይስምዖን ይኸውን። ሓደ ሓኪም ኣብ ካልእ በዚ መዐቀኒታት እንድሕር ርኢናዮ፣ 10,000፣ 15,000፣ ንዝኾነት ንእሽተይ ገይሩ ከኣ 2,000፣ 3,000 እዩ። እዞም ሓኻይም ናትና ከምቲ ካልእ ህዝቢ ኤርትራ ብትዕግስቲ ነተን ዝወሃብኦም 2,000፣ 3,000 ሒዞም እዮም ገዝኦም ዝኸዱ። ምንታይ? እዚ ዓቢ ስራሕ ስለ ዝኾነ። ከምዚ ክገብረልካ ዝኽእል ሰብ ኣሎ? እንታይ ክገብረልካ ኣብ ካልእ ደኣ? ርበጹ እምበር፣ ወይ ገዲፎምኻ ከዱ፣ ወይ ከኣ ኣብ ቀንጠብጠብ ኣትዉ። ኣብዚ ዘሎ ግን ርግኣት ዘለዎ እዩ፣ ከምዚ ክንዛረቦ ዝጸናሕና። ነዚ ከኣ ብጽቡቕ ክኸይድ ኣሎ። እቲ ድሕሪኡ ዝመጽእ እንታይ እዩ? ትሕተ ቅርጺ እዩ። ትሕተ ቅርጺ ኩሉ ዓይነት እዩ። ሞባይል ከማን ሕጂ ኣጽሚመናና በዚሐን። ጽርግያታት፣ ወደባት፣ መዕርፎ ነፈርትታት፣ ኣብ ዝተፈላለዩ ቦታታት ዝስራሕ ዘሎ ኩሉ፣ እንኮላይ ህንጻታት፣ እዚ ንትሕተ ቅርጺ ዝምልከት እዩ። ሳልሳይ፣ ምትእትታው ዝተፈላለየ ቴክኖሎጂ። እዚ ኸኣ ብዙሕ መጽናዕቲ ድልዮ። ከምዚኣ ክነምጽእ ደሊና ከሊኦምና፣ ከምዚኣ ክነምጽእ ደሊና ከሊኦምና፣ ከምዚኣ ክነምጽእ። ሓደ ኬሚካል ኢንጂነሪንግ ዝወደአ እዚኣ ተጸብቐሉ ኣብዚ ዓዲ ተምጽኣ ተልከ፣ ኣነስ ኣይምደገፍኩዎን እብለካ፣ ንምንታይ እቲ ካልእ ስለ ዝፈልጦ እዩ። ሰብ ግን እቲ ድሪኦ ጥራሕ እዩ ደምጽእ። ብፍላይ ከኣ ኬንያ፣ ኢትዮጵያ በጺሑ እንድሕር መጺኡ፣ ከምዚ ገብሩ ኣለዉ፣ ከምዚ ኾኑ ኣለዉ፣ ከምዚ ኾኑ፣ እሶም ናቶም መንገዲ ኣለዎም። እዚ ኩሉ ከዛርበና ዝወዓለ ከኣ ነናትና መንገዲ ስለ ዘለና ኣብ ታሪኽ እዩ። መንገድና ዝውስንዎ ከኣ ጸጋታት ምሳና ዘለዎን ከባቢናን ምዃኑ ተዛሪብናሉ ኢና። ነዚ ርኢኻ ኢኻ ትኸይድ መንገድኻ። ስለዚ ቴክኖሎጂ ኣብ ዓድና ዝኣቱ ነዚ ፈሊጥና ጥራሕ ክነእትዎ ክንክእል ኣለና። እዞም ሰለስተ ዓበይቲ ረቋሒታት ቴክኖሎጂ፣ ትሕተ ቅርጺ፣ ትምህርቲ ኣብ ሓድነትን ተኣሳሲሮም ጥራይ ዝረኣዩን ዝተሓዙን እምበር በበይኖም ትርጉምን ውጽኢቶምን ኣዝዩ ውሑድ እዩ። እዞም ሰለስተ ረቋሒታት ከምዚ ዝኣመሰለ ዝምድና ምትእስሳርን ስለ ዘለዎም ከኣ እዩ መስርሕ ቁጠባዊ ልምዓት ኣዝዩ ዝሑል፣ ዘገምታውን ዝበዝሕ እዋን እውን ውጽኢቱ ዘይዕዉት፣ ዘይርጉእ ዝኸውን። ትምህርትን ኢንዱስትሪን ትሕተ ቅርጽን መኖም ይቕድም ዝመጽእ፣ መኖም ከ ንመን ይስዕቦ ብዘየገድስ፣ እቲ ሓደ ነቲ ካልኣይ፣ እቲ ካልኣይ ድማ ነቲ ሳልሳይ፣ ሓደ ድሕሪ ሓደ እናተሰሓቡ ንመስርሕ ቁጠባዊ ልምዓት ንቕድሚት ዝደፍኡ ረቋሒታት እዮም። ሓደ እዞም ሰለስተ እዚኦም ኣይናጻጸሉን እዮም። ከምዚ ቤተክርስትያን ንብልኹም እዩ። ሰለስተ ኮኑ ሓደ ኮኑ እዩ። ትሕተ ቅርጺ ክትዛረብ ከለኻ ብዛዕባ ትምህርቲ ትዛረብ ከም ዘለኻ ጥራሕ ውሰዶ። ብዛዕባ ትምህርቲ ክትዛረብ ከለኻ ብዛዕባ ቴክኖሎጂ ትዛረብ ከም ዘለኻ ፍለጦ። እዞም ሰለስተ እዚኦም ድሕር ተናጻጺሎም ዝረኣዩ ኮይኖም ትርጉም የብሉን። ዋላ ሓንቲ ነገር ክትገብር ኣይትኽእልን እያ። ልክዕ ከምዚ ኣካላትና እዩ። ኣእምሮ ኣነ ንፉዕ እብል። እንታይ ስለ ትገብር ስለ ዝሓስብ። ዓይኒ ኸ ኣነ እንተ ደይርኢ ከበይ ምበጻሕካ? እግሪ ኸ ኣነ እንተ ደይከይድ ከበይ ምኸድኩም? ኩሎም ነናቶም ኣለዎም። ኣብ መወዳእታ ግን ሓደ ካብኦም ኣይጠቕመካን እዩ። ሕሙም ከኣ ትብሎ እንድሕር ሓደ ካብዚኦም ስኢኑ፣ ወይ ዓይነ ስውር ትብሎ፣ ወይ ጸማም ትብሎ፣ ወይ ሓንካስ ትብሎ፣ ወይ ጽሉል ትብሎ። ኩሎም ብሓንሳእ እንድሕር ሰሪሖም ከ ጥዑይ ሰብ እዩ። ጥዕና ኣብ ዝምድና ምትእስሳርን እዩ። እዚ ኸኣ ብጣዕሚ ኦርጋኒክ እዩ፣ ፊዚካል ኣይኮነን። ስቕ ኢልካ ከለኻ ኣላግብ ኣላግብ ተብሎ ኣይኮነን። እዚ ነዊሕ እንዳወሰደ ኣብ ሓድነት፣ ኣብ ጥምረት እንዳዓበየ ዝመጽእ ነገራት እዩ። ከምዚ ስለ ዝኾነ እዩ ቁጠባዊ ልምዓት ከቢድ ዝኸውን። ነቲ ሓደ ሒዙ ዝኸደ፣ እቲ ካልኣይ ድሕሪ ስለ ዝጎድል፣ እዚኣ ክሳዕ እቲኦም ዝመጹ ተወዲኣ ኣላ፣ ነቒጻ ኣላ። እቲ ሓደ ሒዙ ናብቲኣ ኸይድ፣ እቲኣ ክሳዕ ትመጽእ፣ እዚኣ ኸኣ ተወዲኣ ኣላ። ኣብ ከምዚ ዝኣመሰለ ሸንኮለል እቲ ግዜኡ ዘሕልፎ፣ መብዛሕትኡ ሳልሳይ ዓለም ከኣ እዚ ዝጸገሙ። ሰለስተ እዚኦም ብሓንሳእ ኣብ ጥምረት፣ ልዕሊ ኩሉ ከኣ እቲ ዝበልናዮ ዓንተወይ፣ ቁጠባዊ ርግኣት። መሰረት ነዞም ሰለስተ እዚኦም ቁጠባዊ ርግኣት እዩ። ከምዚ ዝኣመሰለ ድልዱል ጣውላ ምስ ገበርካ፣ እዛ ኮምፒውተር እዚኣ ጠጠው ክትብል ትኽእል እያ፣ እዛ ማይ እዚኣ ጠጠው ክትብል ትኽእል። እዚ እንድሕር ርቡጽ ኮይኑ ኸ፣ ኮምፒውተር ሽዑ ሽዑ ተባላሽያ ኣላ ወዲቓ፣ ማይ ፈሲሱ ኣሎ፣ ቢከሪ ተሰይሩ ኣሎ። ሰለስተ እዚኦም ክኸዱ ደሊኻዮም፣ መጀመርያን ቅድሚ ኩሉን ቁጠባዊ ርግኣት እዩ። እቲ ፖለቲካዊ ርግኣት እዩ። ደሓር እዞም ሰለስተ እዚኦም። ከም ኣብነት ትምህርቲ ድዩ ንፋርማሲ፣ ትምህርቲ ፋርማሲ ድዩ ንፋብሪካ መፍረ መድሃኒት ክደፍኦ፣ እዚ ድማ ብግዲኡ ንትሕተ ቅርጺ ጽንዓትን፣ ትሕተ ቅርጺ ጸዓትን ንሕርሻ መድሃኒታዊ ኣቑጽልትን ንምምስራሕ መሰረታውያን ቀመማትን ክደፍኦ፣ ወይስ እቲ መስርሕ ቅድም ብትሕተ ቅርጺ ጀሚሩ እዩ ደሓር ንትምህርትን ቴክኖሎጂን ክደፍእዎ፣ ከከም ጽላቱ ዝረአን በቲ ተበጺሑ ዘሎ ኣጠቓላሊ ምዕባለ ዝውሰንን ብሓዲኦም ካብቶም ሰለስተ ከኣ ክጅመር ዝኽእልን እዩ። እቲ ዕላማ ሓደ ዘላቕነት ዘለዎ፣ ካብ ሓደ ደረጃ ናብ ልዕሊኡ ዘሎ ደረጃ እናማዕበለ ዝኸይድ መስርሕ ቁጠባዊ ልምዓት ንምክያድ እንተኾይኑ፣ እቲ ግድን ዝሕተት ወሳኒ ነገር ዝምድና ምትእስሳርን ትምህርትን ቴክኖሎጂን ትሕተ ቅርጽን ብልዑል ጥንቃቐ ከም ዝኹስኮስ ከም ዝንደቕ ምግባር ጥራይ እዩ። ሕጂ እንታይ ኢና ቅድም ንገብር? ትምህርቲ ድዩ ዝቕድም ቴክኖሎጂ? ቴክኖሎጂ ዝቕድም ትሕተ ቅርጺ? እዚ እቲ ምዕባለ ዝውስኖ እዩ እምበር፣ እዚኣ ከምዚኣ ጌርካ ድሓር ናብቲኣ ክትከይድ፣ እቲኣ ከምቲኣ ሓቂ ሓንሳእ መጽናዕቲ ምስ ገበርካ፣ ናይ መሬት መጽናዕቲ መወዳእታ ወርቂ ስለ ዘሎ ፋብሪካ ናይ ወርቂ ከምኡ ኢኻ ትተክል። ግን ናይ ግድን ኣይኮነን። ጂኦሎጂ ዝበሃል ዲፓርትመንት ኣየድልየናን እዩ ክሳዕ ወርቂ ንረክብ ኢልካ ጠጠው ኣይተብሎን ኢኻ። እጅምር እቲ ዝጅምር፣ እቲ ካልእ ከኣ ስዕብ። ከመይ ይተኣሳሰር ከኣ ኣብ ውሽጢ እቲ መስርሕ ዝመጽእ ነገራት እዩ። እቲ ኩሉ ሳዕ ክንዝክሮ ዝግብኣና ኩሉ ነገር ገዲፍና ግን እዞም ሰለስተ እዚኦም ዘለዎም ምትእስሳር እዩ። እቲ ሓደ ብዘይቲ ሓደ ትርጉም የብሉን። ዋላ ሓንቲ ትርጉም የብሉን። እዞም ሰለስተ እዚኦም ብሓንሳእ ኣብ ሓደ ተጣሚሮም ዝኸዱ እዮም። ከምዚ ሓደ ኮኑ ሰለስተ ኮኑ ዝበልናዮም። ብትምህርቲ ተጀሚርና፣ ሕምብርትን ስሕበት ማእከል ናይቶም ሰለስተ ረቋሒታት ትምህርቲ እዩ። ኣብ ሃገርና ትምህርቲ ንኹሉ ዜጋ ብናጻን ብዘይ ክፍሊትን ዝወሃብ ኮይኑ፣ ካብ መዋእለ ህጻናት ክሳብ ላዕለዋይ ትምህርቲ ኣብ መላእ ሃገር ምጡንን ምዕሩይን ዝርጋሐ ሒዙ፣ ምቕሉል ዓይነትን ብቕዓትን ሓልዩ፣ ምቕሉል ብቕዓቱን ዓይነቱን ሓልዩ፣ ብዘሐብን ሕልናዊ ዕግበት ብዝህብ መንገድን ሓድሽ ዕድል ንወለዶ ዝህብ፣ ብተዛማዲ ዝምስገን ስርዓት ዘለዎ ጽኑዕ ኣገባብ ሒዙ ዝኸይድ ዘሎ እዩ። እዚ ትምህርቲ ናይ ሃገርና ዘጠቓለለ መግለጺ እዩ። ውጽኢት ናይዞም ኣብ ዓውዲ ትምህርቲ ክዋህለሉ ጸኒሖም ዘለዉ ድምር ዓቕምታት ኣዝዩ ኣተባባዓይ፣ መጠን ብዝሒ ህዝብና ርኢኻ እውን ዝምስገን ብዝሒ ዘለዎ ምዃኑ ምግንዛብ የድሊ። ብቕዓት ዝካየድ ዘሎ ትምህርቲ በቶም ኣብ ሻምናይ 12 ክፍልታት ዝወሃቡ ሃገር ለኸ መልቀቒ ፈተነታት ዝምዘኑ እዮም። ኣብቲ ቀዳማይ ሰለስተ እዚኦም ኢልና። ሰለስተ እዚኦም ግን ኣብ ማእከል መን እዩ ኣሲርዎም ዘሎ? ቴክኖሎጂ፣ ትሕተ ቅርጺ። መን እዩ ማእከል ኣሲርዎም ዘሎ? ትምህርቲ እዩ። ስሕበት ማእከል፣ ሰንተር ኦፍ ግራቪቲ ናይዞም ሰለስተ እዚኦም ትምህርቲ እዩ። ትምህርቲ ናጻ ክኸውን፣ ትምህርቲ ብቕዓቱ ጽቡቕ ክኸውን፣ ትምህርቲ ካብ መዋእለ ህጻናት ክጅምር፣ ትምህርቲ ዓይነቱ ዝምስገን ክኸውን፣ ትምህርቲ ነቲ ወለዶ ዝቕይር፣ ንሓደ ሓረስታይ ዘሎ ሰብኣይ ኣምጺካ ወይ ንሓደ ኣብ መጓሰ ዘሎ ሰብኣይ ኣምጺካ ዩኒቨርሲቲ እትዎ ኣይኮነን ዝብለካ። እንታይ ደኣ ሰብኣይ በዚኣ ንመጓሰ ዝኸይድ ዘሎ ወይ ናብ ማሕረስ፣ እቲ ወዲ ግን በዚኣ ኸይድ፣ ሓኪም ዲኸውን ኢንጂነር ዲኸውን፣ ነዚ እዩ ምዕባለ። ነቲ ሰብኣይ ዓብዪ ኮንካ እንትቕይሮ። ሓቂ ኣባና ከምኡ እውን ይድለ እዩ። እንታይ እሞ ረኺብናሉ ትብል ኣሎ። ወደይ እንታይ ረኺቡ ክትብል ኣለካ እምበር፣ ንስኻ እንታይ ክትረክብ? እንታይ ክትረክብ ንስኻ? ኣበይ ትከይድ? ኣበይ ትከይድ? ግን ሰብ ብባህሪኡ ነብሱ ይደሊ። እንታይ ደኣ ካልእ ሰብ? ደሓር ቀስ ኢልካ ምስ ኣረዳእካያ፣ ንስኻ በዚኣ እንዲኻ ትሓርስ ነርካ ኣቦይ ክስተወ። ካብታ ማሕረስ ንስኻ ጠጠው ኣይትብልን ኢኻ፣ ትቅጽል ኢኻ። ተነፍዐት ሕርሻ ጥዑይ ደርእ ክትበክያ፣ ደቑዖ ክትበክያ፣ እዚኣ ትሕግዘካ እናብረኻ። እቲ ቀንዲ ለውጢ ዝመጽእ ሰውራ ግን፣ እዚ ወድኻ እዚ ሓረስታይ ኣይክውን፣ ካልእ ክኸውን። እዚ ኸኣ እዩ ዕግበት ናይ ሕልና ድቦ ነቲ ሃገር። እምበር ነቲ ዓቢ ሰብኣይ ክትቅይሮ ኣበይ ከተእትዎ? በታ ዘለዋ ሒዙ ክኸይድ፣ ንዑ ድሕገዝ ትሕግዞ፣ ከይሓምም ከኣ ትሕክሞ፣ እዚ ክግበር ዝከኣል ዝወሓደ እዩ። ነቲ ሓድሽ ወለዶ ዝመጽእ ግን፣ እቲ ክትገብሮ ትኽእል ወፍሪ ወይ ኢንቨስትመንት ናብኡ እዩ ዝኸይድ። እዚ እቲ ቀዳማይ እዩ። ካብ መዋእለ ህጻናት ሳዕ ታሕቲ። እቲ ካልኣይ፣ ብዙሕ ዓቕሚ እዩ። ፐር ካፒታ እንድሕር ርኢናያ፣ ሰርቲፊኬት ዘሎ፣ ቴክኒካል ስኩል ዝወደአ ብዲፕሎማ፣ ኣብ መወዳእታ ከኣ እቲ ብዲግሪ ተመረቐ፣ እዚ ብዙሕ ቁጽሪ እዩ። ፐር ካፒታ ድሕሪ ርኢናያስ ጽቡቕ ደረጃ ኣለና ክንብል ንኽእል ኢና። ናይ ደገ ዘሎ ዓቕሚ እንድሕር ወሲድና ከኣ፣ እቲ ብቕዓት ኣዝዩ ኣዝዩ ላዕሊ እዩ። ኩሉ ከኣ ኤርትራዊ ዓቕሚ ስለ ዝኾነ፣ ሒዝካያ ምጽናሕ ጥራሕ እዩ። ንዑ ሒዝካያ ከም ድምር ናቱ ምሕሳብ እምበር፣ እዚኣ ሓንቲ፣ እዚኣ ሓንቲ፣ ዲፕሎማ፣ ቴክኒክ፣ ከምዚ ኣይኮነን። ኩሉ ተጠቓሊሉ ክረአ ኣሎ። ኣብ መወዳእታ ከኣ ፐር ካፒታ። እንታይ ማለት እዩ ፐር ካፒታ? ኣነ ራብዓይ ክፍሊ በጺሐ ኣለኹ፣ ሳልሕ ሻምናይ በጺሑ ኣሎ፣ እቲ ሓደ 10 በጺሑ ኣሎ፣ እቲ ሓደ ዩኒቨርሲቲ፣ እቲ ሓደ ማስተር፣ ናይ ኩላትና ትድመር እሞ፣ ኣብ መወዳእታ ከኣ ትምቀል ናብ ኩላትና። በዚ ከኣ መዐቀኒ፣ ዋእ፣ ደሓን ደረጃ ትምህርቲ ዘለዎ ሃገር እዩ ትበሃል። ወይ ናይ ማእከላይ ደርቢ ሚድል ክላስ ሶሳይቲ እዩ ክትበሃል ትኽእል። ደሚርካ ኩሉ እዩ። በበይንኻ ከድካ እንድሕር ኮይኑ፣ ደምጻልካ ነገር የብሉን። እዚ ከኣ እቲ ሕማቕ ኣብ ኣፍሪቃ ዝረአ። ክንደይ ዩኒቨርሲቲ ኣለኩም ናይጀርያ፣ ክንደይ ግራጁዌት ገይሮም፣ ክንደይ ገለ። ናይጀርያ ኣብ ዓመት ጥራሕ 120፣ 130 ሽሕ ኢንሮልመንት ኣብቲ ዩኒቨርሲታት ናቶም ኣለዎም። ካብኡ እንተዘይበዚሑ ከማን ናይ ቀደም ዳታ እዩ። ኣብ መወዳእታ እዚ ኣብቲ 170 ሚልዮን እንድሕር መቒልካዮ እንታይ እዩ ከምጽእ? ንእሽተይ ድሮፕ፣ ድሮፕ ንእሽተይ ንጣብ እያ። ካብዚ ክትወጽእ ክትክእል ኣለካ። እቲ ትምህርቲ በብዓቕሙ ሰብ ናይ ዓበይቲ ወሲካ፣ ናይ ገለ ወሲካ፣ ኩሉ እዚ ክትገብሮ ትክእል ኣለካ። እዚ ኸኣ እቲ ንትምህርቲ ዝምልከት መደባት ናይቲ መንግስቲ ኣዳልት ኤዱኬሽን ብኡ ኢኻ ትደፍኣሉ። ካልእ መዐቀኒ ጽቡቕ እዩ። ሓቂ እቲ ናይ ቀደም ራብዓይ ክፍሊ እውን ኣቱ ነይሩ። 4 ዓመት ዝተማሃረ ትዕቅኖ፣ ሻምናይ ክፍሊ ምስ በጽሐ ትዕቅኖ፣ 12 ምስ በጽሐ ትዕቅኖ፣ ዩኒቨርሲቲ ምስ በጽሐ ከኣ 4 ዓመት ትዕቅኖ። እዚ መዐቀኒ እዚ እንታይ ዝሕግዘካ? ግዜ ከይከዶ ከሎ ኣብ ክንዲ ሻምናይ ምስ በጽሐ ትዕርዮ፣ ኣብ ራብዓይ ክፍሊ ትዕርዮ። ሓደ ካብቲ ክፍሊ ትምህርቲ ክሓስበሉ ዝግብኦ እዩ። ኣብ ክንዲ 12 ክፍሊ ምስ በጽሐ ሻምናይ ክፍሊ ከሎ ትዕርዮ። 12 ምስ ወደአ ከኣ ብቑዕ እዩ ተባሂሉ ናብቲ ዝለዓለ ክኸይድ ይኽእል ወይ ኣብቲ ንዑ ዝምልከቶ ክኸይድ ይኽእል ይኸውን። እዚ መዐቀኒታት እዚ ስለ ዘሎ ውሕስነት ዘለዎ ወይ ከኣ ምቕሉል ዝኾነ ጽቡቕ ደረጃ ናይ ትምህርቲ ኣለና ክንብል እውን ንኽእል ኢና። ኣብ ጽላት ትምህርቲ ገለ ካብቶም ዓበይቲ ዓውድታት ምጥቃስ፣ እዚ ኩሉ ስለ ትፈልጥዎ ምድጋም እዩ፣ ብዙሕ ዘድሊ ኣይኮነን። መዋእለ ህጻናት ኣሎ። መባእታ ኣብ ኩሉ ዳርጋ ተበጺሑ እዩ፣ ተዘርጊሑ እዩ። ዕቤት ዝርጋሐ፣ ሰርቲፊኬት፣ ዲፕሎማ፣ ዲግሪ ኣብ ጽቡቕ ደረጃ እዩ። ምምስራት ኢንስቲትዩት ቴክኖሎጂን ካልኦት ሽዱሽተ ኮሌጃትን፣ እዚ ኸኣ ጽቡቕ እዩ ተኻይዱ። እንታይ ደኣ እዩ ተሪፍዎ ዘሎ ኤርትራ ሕጂ ኣብዚ እዋን እዚ? ብኣጠቓላሊ መስርሕ ምዝርጋሕን ምብዛሕን ኮሌጃትን ትምህርትታት ካልኣይ ደረጃን እናተጻፈፈን እናተወደአን ናብ መስርሕ ዳግመ ቅርጽን ናብ ምትራርን ምሕያልን ስርዓተ ትምህርትን እናሰጋገረ ክመጽእ ጸኒሑ ኣሎ። ሕጂ ንኤርትራ ዝጽበዮ ኮንሶሊዴሽን እዩ። ከመይ ገይሩ ኮንሶሊዴት ትገብሮ ትምህርቲ ናቱ? መጀመርያ ዝርግሐ፣ ደሓር ኮንሶሊዴሽን፣ ደሓር ከኣ ዝርግሐ፣ ደሓር ከኣ ኮንሶሊዴሽን። እዚ እቲ ትምህርቲ ንግሆ ምሸትን ዝደኽመሉ እዩ። እቲ መንግስቲ ከኣ ነዚ ዝምልከት ባጀት ዓቕሙ እንዳርኣየ እገብር ኣሎ ማለት እዩ። ብኸምዚ እንድሕር ከይዱ ኣብ መወዳእታ እቲ ንደልዮ ልዑል ዝኾነ ደረጃ ናይ ትምህርቲ ክመጽእ እዩ። ልዑል ደረጃ ትምህርቲ ካበይ ዝዕቀን? ክንደይ መዋእለ ህጻናት ኣለዋና እዩ። ዘይብሉ። ምስ ዓበየ ሰብ ኣብ መወዳእታ ዳርጋ ዝነቐጸ ዕንጨይቲ እዩ ዝኸውን፣ ዴድውድ እዩ ዝኸውን። ስራሕ ቃልሲ ኣብቲ ታሕቲ እዩ። እቲ ሓንጎል ሽዑ ብጣዕሚ በሊሕ እዩ። ሽዑ ዝረኸቦ ነገር ዓቢ ነገር እዩ ክገብረሉ ዝኽእል። እዚ ዘይምህላው እኳ እዩ ነቲ ካልእ ጸገም ዝፈጥር ዘሎ። ኣብቲ ታሕቲ ብኸምኡ ስለ ዘይዓበና ኣብቲ ላዕሊ ጸገም ኣጋጥመና ኣሎ። እዚ ከምዚ ዝጠቐሶ እንተሎ እቲ ክፍሊ ትምህርቲ እውን ንዕኡ ዝኣክል ዲፓርትመንት ኣሎ፣ ንዕኡ ዝከታተል ምግፋሕ ምዕባይ ናይዚ ኩል ሳዕ ከድልየና እዩ። ከምኡ ስለ ዝኾነ እሱ ኣብዚ ኣይኣተወን ኣሎ። እቲ ኮንሶሊዴሽን ዘድልዮ እቲ ካብኡ ንላዕሊ ዘሎ እዩ።